የሕዝን የብኪ። ሓደ ካብቲ ሓደ ምሒር ዝገደዱ፣ መሬት ከይወግሐ መጋርያ ዝኣጉዱ፣ ሰኣን ስኒት ፍቕሪ ገዛ ብገፊሑ፣ ሕጂ ደሞ ሓይሽ እምበኦም ፈሪሱ። ሽሻይ እናፈሰሰ ጎደሎ ዘይብሉ፣ በዚሑ ስስዐ ንዓይ ንዓይ ይብሉ። ኣመና ጭካኔ ገበናዊ ተግባር፣ ከብድኻ ክትመልእ ብሓሶት ምምስካር። መስተንክር መስተንክር ናይዛ ዓለም ነገር፣ መስተንክር መስተንክር እዩ ናይ ወዲ ሰብ ነገር። ናይዛ ዓለም ነገር ጉዳም እዩ መስተንክር። ናይ ወዲ ሰብ ነገር ጉዳም እዩ መስተንክር። መስተንክር መስተንክር ናይዛ ዓለም ነገር፣ መስተንክር መስተንክር እዩ ናይ ወዲ ሰብ ነገር። ዓርኪ? እንታይ ክትዛረብ ዘለኻ? ናይ ምንታይ ዓርኪ? እንድዒ፣ ኩሉ ዘረብኦም ከምኡ እዩ ነይሩ። ዋ፣ ሕሰቦ እሞ፣ ንዳናይት ኣብ ፍቕራዊ ጉዕዞ ኣትያ። እወ፣ ኣቦኺ ብዛዕባይ ጽቡቕ ገይሩ እዩ ዝፈልጥ። ስለዚ ነቦኺ ብዛዕባይ ሕተትዮ ስለ ዝበለትኒ እየ ዝሓተካ ዘለኹ። እንታይ መበገሲ ዕላል ረኺብክን ደኣ እንዲኽን ስጋዕ ክንድዚ በጺሕክን መዘራረቢ ረኺብክን? ኣበይ ተራኺብክን ኢኽን? ልክዕ ኣለኺ ባኒተይ። ይገርመኪ እዩ፣ ኣብ ዘይትምኒት ትምኒት ትበሃል ዓርኪ ነይራትኒ። ኣብ ሃይስኩል ኢና ተራኢድና። ብጣዕሚ እየ ዘፍቅራ ነይረ። በቃ እንታይ እሞ ክብለኪ፣ ልበይ ኣውዲቐ ምሻል። ግን እንታይ እሞ በቃ ዋላ ኣዕሩኽተይ ዝበሉኒ ዋላ ካልኦት ሰብ ዝበሉኒ ዋላ ሓንቲ ኣይኣምንን ነይረ። ንዓ ምስ ኣፍቀርኩስ ዋላ ሓንቲ ካልእ ኣይጠመትኩን። ግን እንታይ እሞ እዚ ኩሉ ተኣሚነ ቅድሚ ሰብ ተመኪሐላ መልሓሰይ ይሒኻትኒ። እዋእ፣ እንታይ ድያ ገይራትካ? ደሓን፣ ንሰናይ ወደይ እሞ ቀስ ገይረ ባዕለይ ከዘራርቦ፣ ብድሕሪኡ እንታይ ኢና ክንገብር ንዘራረብ። ሓደራ። ሕጂ ግን ከይደ በጃኻ ስራሕ ገዲፈ። ሓደራኺ ለምለም ሓፍተይ፣ ሓደራኺ፣ ደጋጊመ ሓደራኺ ኢለኪ ኣለኹ። እዛ ጉዳይ እዚኣ ግዜ ክትወስድ የብላን። ሕራይ፣ ሕራይ፣ ደሓን ኪድ ብርሃነ። ዋእ፣ እዚ ክብል ካብ ስራሕ ናብ ኮሮና? ፕሊስ ሙሴ፣ ንኣሽቱ ነገራት ኣይኮናን ንገብርና፣ ዓበይቲ ገጅፍ ጉዳያት ኢና ንፍጽም ዘለና። ስለዚ ነቲ ዓበይቲ ነገራት ጥራይ ዘይኮነ ንደቀቕቲ ዋላ ክንከታተል ክንክእል ኣለና። ደሓን፣ ደሓን። ንኣኪለ ድሕሪ ሕጂ ጽቡቅ ገይረ ክከታተሎ እየ። ጽቡቅ። ባና መጽዋዕትካ ከመይ ነይሩ ኩነታታ? ባና ተሎ ትኾን? ወይ፣ ባና ደኣ ድኳን ኢላ ምስ ወጸት እያ። እንደሓን ምለሳ ንዕተዊ። ክሓተኪ ዝሓፍተይ፣ ሊድያ ዲኺ ሓቀይ? እወ፣ ኣነ ሊድያ እየ። ሓፍተይ፣ ደሓን ዲኺ ደኣ? ሰብ ነገር፣ ናይ ወዲ ሰብ ነገር ጉዳም እዩ መስተንክር። ኢሊ እንዴ፣ እንታይ ጸገም ኣሎ ድዩ? ተዘይፈቲኽዮ እኮ እሞ ብሽፍቲ ገይረ ከስርሓክን ክእል እየ። ኖ፣ ኖ፣ ጸገም የብሉን። ኣነስ ስጋብ ሕጂ ትስራሕ ምህላዋ እዩ ገሪሙኒ። ኣቲ ሊዱ ሓፍተይ፣ ገዛኺ እኮ እዩ፣ እንታይ ኮንኪ ደኣ ከምኡ ትብሊ ደኣ? ጥራይ ደሓን ስራሕ ጀምሪ እሞ ካልእ ኸኣ ንሕሰና ንሪኦ። እንዳ ሰሚሐ፣ ብጣዕሚ እየ ዘመስግነካ። ብጣዕሚ እየ። እንታይ ገይረልኪ ትሊደ? ደይ ጉልበትኪ እዩ። ብቐሊሉ ኩሉ ነገር ዝርከብ ዝመስሎም ሰባት እኮ ኣይሰኣኑን እዮም። ኣፍልጦ ዘይምህላው እምበር ቀሊል ዝበሃል ስራሕ ከኣ እኮ የለን። ይገርመኪ እዩ፣ ሰባት ንኢንቨስቲንግ ኣዳኺሞም ክርእይዎ ከለዉ ብጣዕሚ እዩ ዝገርመኒ። ሓቅኻ ዲኻ? ልዕሊ ናይ ኢንቨስትመንት ናይ ሸቐጥ ወይ ከዓ ናይ ንግዲ ነገራት እዩ ዝጥመት። ሰባት ብኢንቨስትመንት ኣብ ነዊሕ ዓቢ መኽሰብ ከም ዘለዎ ኣይርድኦምን እዩ። ክገርመካ እኮ እቲ ውሑድ ሃለኽለኽ ዘለዎ ስራሕ ንሱ እዩ። ሕጂ ፎር ኤግዛምፕል ኣነ ብቢዝነስ ግራጁዌት ገይረ፣ ግን እቲ ናተይ ፎከስ ቀንዲ ኣብ ኢንቨስትመንት ክገብሮ እየ ዝደሊ። ዝገርመካ ካብ እቶም ዝበዝሑ ዕዉታት ሰባት ንትካሎም ባዕልና ከነመሓድሮ ኢና ከይበሉ ብዝተምሃሩ ሰባት እናተመሓደሩ ትካል ኣብ ርእሲ ትካል፣ ትካል ኣብ ርእሲ ትካል እዮም ዝኸፍቱ። ልክዕ። ሓንቲ ትካል ይኸፍቱ እሞ ንሳ እኽልቲ ኮይና ትስምዖም። ብፍላይ ጽቡቕ ኣታዊ እንተሎ። ባባ ሕጂ ዝተምሃርኩሞ ዓውዲ ጥራይ ነገራት ኣይጠምትዎም ዝብለና። ኢንቨስትመንት ወይ ከዓ ቢዝነስ ኣብ ሓደ ነገር ጥራይ ዘተኮረ ኣይኮነን እዩ ዝብል። ባባ ኣብዚ ፋብሪካ ኢንቨስትመንት ክገብር ናይ ግዜ፣ ንዋት፣ ገንዘብ ዝኸፈሎ ቀሊል ነገር ኣይኮነን። ሰባት ግን ነዚ ከም ሓደ ሲምፕል ነገር ሪኦም ከነኣእስዎ ክሰምዕ ከለኹ ብጣዕሚ እዩ ዝስምዓኒ። ሓቅኺ እንዲኺ። ኣብዚ ትካል ወላ ዘሕርቕ ነገር ተዛሪቦም ኣይንቀሳቐሱን። ሓቁ፣ ንሱ ብርድኢት ዝገብሮ ዘሎ ነገር ዘይተረድኦም ሰባት ስለ ዝተዛረብዎ ምንም ኣይሓርቕ። ካብ ኣዘራርባ ከም ተገንዘብክዎ ግን ኣቦኹም ሰብ ይመስል። ብጣዕሚ። ሲልኻ ናብ ካልእ ዕላል ተይካ ስራሕ ከመይ ይኸደልካ ኣሎ? ስራሕ ደሓን እዩ። ድሮ ከማን እቲ ኒው መጀር ምባልሲ ጀማሚረ ኣለኹ። ጽቡቕ፣ ጽቡቕ። ተጀመርካ ዘይውዳእ የለን እኮ። ኣዋ። ንሕና ኸኣ ካብ ጽባሕ ምዝገባ ክንጅምር እንዲና መጺኻ ተመዝገብ ኢኻ። ጽባሕ ጽባሕ? ነዚኣ ኣይተዳለኸን ዲኻ? ኖ፣ ኖ። ብጣዕሚ ይህንጠዮ ስለ ዝነበርኩስ ቀልጢፍኒ እምበር። ጽቡቕ፣ ጽባሕ ጽቡቕ እምበር። መበቃ መጺኻ ተመዝገብ እሞ ኣብኡ ኸኣ ስራሕና ትሪኦ። እንታይ እንታይ እሞ ደልዩ? ታሴራኻ ፎርም ዝምላእ ኣሎ። ቸንሳ ገንዘብካ ምስኡ። እንታይ ደ ኮይነ መሲልኪ፣ ጽባሕሲ ምስ ገለ ገለ ኣውፈርቲ ንእሽተይ ሚቲንግ ኣለና። ሕጂ ሓደ ሰብ ወይ ወኪል ተሰደድኩ ደሓን ድዩ? ጸገም የብሉን፣ ደሓን። ደዊልካ ኸኣ ተረጋግጽ ትኽእል ኢኻ። ግድን እምበር፣ እቲ ስራሕ ዘይተርፍ ኮይኑ እምበር፣ ድምፂ እኳ ይተርፍ እዩ። ከምዚ ናትካ ሓሲቡ ካብቲ ሕማቕ ህይወት ኣውፂኡ ስራሕ ዝደልየልካ ደሎ እዩ እታ ሰላም። ከምዚ ከማኻ ዓይነት ሰብ ክትረክብ ዓቢ ጸጋ እዩ። ኣጆኺ ሊዴ፣ ኩሉ ነገር ክቕየር እዩ። ተበጊሱ ፈጺሙ ዘይቅየር እኮ የለን። ተገደደ ኸኣ ተመክሮ ትወስዲ። ሰብ ከኣ ኣብ ሕሉፍ እንተ ደኣ ዝነብር ኮይኑ ንተስፋ ብማዕዶ እዩ ዝርእያ። ናይ ብሓቂ ተስፋ ሂቡ ንዓወትካ ኣብ ጎንኻ ኮይኑ ዘጓናጽፍ ክትረክብ እኮ ረኻቢ እዩ ዘይኮነ። እዚ ደኣ እሞ እንታይ ዓቢ ነገር ኮይኑ ትሊዴ? ብዓቢኡ ከኣ ንስኺ ተቐይርኪ ተርእየክሲ ካብዚ ዓቢ ነገር እንታይ ኣሎ? እንደ ከምዚ ድሕሪ ሞት ሓወይስ ካልኣይ ግዜ ዝትስእ ዘሎ ኮይኑ ተሰሚዕኒ። ተስፋ ቆሪጹ ዝነበረ ነብሰይ ዳግማይ ንክትስእ ዘተባባዕካኒ ከየመስገንኩኻ ክሓልፍ ኣይደልን። ከተመስግነኒ ኢለ ኣይኮንኩን ከምኡ ዝብለኪ ዘለኹ ሊድያ ሓራይ። ብዓቢኡ ከኣ ንስኺ ተቐይርኪ ኣብ ዝለዓለ ደረጃ ክርእየኪ እየ ትምኒተይ። ዓቕሚ እንተዝህልወኒ ከማንሲ ንስኺ ኮንክንሲ ነተን ኣብ ከምዚ ዓይነት ህይወት ኣትየን ዘለዋ ደቂ ኣንስትዮ ከማን ከውጸንሲ ደስ ምበለኒ ነይሩ። ኣታ ሰናይ ሓወይ፣ ኣበይ እሞ ከምዚ ናትካ ኩሉ ተዝሓስብ፣ ደቂ ሰባት ካብዚ ዘለናዮ ኣብ ካልእ ምበጻሕና ነይርና። ንሱ እሞ እቲ ሓቂ ትሊዲ። ደሓር ከኣ እኮ እዞም ኩለን ኣብ ከምኡ ዓይነት ስራሕ ኣትየን ዘለዋሲ የሕዋትና፣ ኣዴታትና፣ ደቅና ዶ ይኮና? እዋይ፣ ኣታ ሰናይ፣ ሎምስ ክትዛረብ እምበር ኮይንካ? ናይ ብሓቂ እየ ዝዛረበኪ ዘለኹ። ደሓር ከኣ ፍቕሪ ከምኡ የዛርብ ድዩ? ሰናይ፣ ስለምንታይ ኢኻ ግን ኮሊልካ ኮሊልካ ነዛ ዘረባ ተምጽኣ? ብጀካይ ካልእ ሊድያ የላን ድያ? ኣቲ ሊድያ፣ እታ እንኮ ንልበይ ዝኣተኺ ጓል ኣንስተይቲ ንስኺ ስለ ዝኾንኪ እምበር። በጃኻ ሰናይ፣ እዚ ዘረባ ንግደፎ ሕራይ። ዋእ፣ ባዕለይ ዶ ሰብ ኣምፂአ? ሕራይ እሞ ኣይትኾሪ። ስምዒተይ ምግላፅ እሞ እንታይ ነውሪ ኣለዎ ድዩ? ኣታ ሰናይ፣ ብዘረባ 10 ግዜ ከም ማስቲካ ተሓይኽናዮ እኮ እሞ ትርጉም የብሉን። ኣቲ ሊዲ፣ ማስቲካ እውን እኮ ናታ ጥቕሚ ኣለዎ። ሰናይ፣ በጃኻ ንግደፎ። እዚኣ ነገር ንዓይ ንዓኻን ክተባእሰና እያ። ሕራይ በቃ ንግደፎ። ብዛዕባ ስራሕ ንዘራረብ በቃ። መዓስ ኢኺ ክትጅምሪ? ንዓይ ዳ ወላ ጽባሕ። እንድሕር ዝጥዕመካ ተኾይኑ። ደሓን በቃ ሞኒ። ደውልለይ ሞኒ። ኣነ ኣብ ስራሕ ኣለኹ። እዚ ዘለናሉ ግዜ ዘበነ ንቕሓት እዩ። ንቑሕ ሰብ ዝበሃል ከኣ ንግዜ ብግቡእ ተጠቒሙ ናብ ረብሕኡ ዝቕይር ሰብ እዩ። ሂዳ። ሎም ሎምስ ከም ዕላልካ ክሰምዖ ከለኹ ብሉጽ መጽሓፍ ዘንብብ ዘሎ ኮይኑ ይስምዓኒ። እንታይ ዘገርም ተዛሪበ? ናይ ብሓቂ? እሞ እቲ ክትዛረቦ ዝጸናሕካ ኣነ እምበር ንስኻ ክትሰምዖ ዝጸናሕካ። ክሓተካ ኣለኒ። ብዛዕባ ንቕሓት ገለ ክትዛረብ ጸኒሕካ። ንቑሕ ዝበሃል ሰብ ንዓኻ ከመይ እዩ? ንቑሕ ዝበሃል ሰብሲ ንዓኻስ ከመይ ዝበለ እዩ? ንቑሕ ሰብ ደኣ ግዜ ሒዙ ዝጓዓዝ ሰብ። ከመይ? ግዜ ርእስን መፍትሕን ኩሉ ነገር ምዃና እየ ዝኣምን። ስለ ዝኾነ ኸኣ ኣብታ ሰዓታ እቲ ልክዕ ጉልበት፣ ፍልጠት፣ ሃብቲ ዝጥቀመሉ ሰብ ንቑሕ ኢና። እዚ ሕጂ ኣብ ዝኾነ ነገር ኢና ንዛረብ ዘለና። ኤግዛክትሊ፣ ዋ። እሞ ንስኻ ዘይነቓሕካ ኮንካ ዲኻ ክሳብ ሕጂ ዘይተመርዓኻ? ከይተረዳእኒ ትሪክ ኢሎም። ኖ፣ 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 ኖ። ከመይ ከመይ ምዃኑ እምበር ገሪሙኒ። ትሑት፣ በሊሕ፣ ሓዋፋሪ፣ መልክዑ መንእሰይ ኣብዚ ናትካ ደረጃ ዕድመ ኮይኑ ክትምርዓው ክብለካስ ትግረም ዶ ዲኻ? ተገደደስ ክምርዓዋ ዝቐረበ ዓርኪ ክትህልዎ ትጽበ። ዓርኪ የብለይን። ኖ። ካብ ዕላልካ ግን ከይለካ ይመስል። ብኸምዚ ነይራ ድምቐኪ። ነገራት ብቐሊሉ ክትርድእ ትኽእል ኢኻ። ድሓር ከኣ ኮንፊደንስ 100% እያ። ስለምንታይ ኢኻ ካብዛ ሕቶ ትሃድም ዘለኻ? ምሳይ ዘለኻ? ኖ፣ ምላሳ ደኣ ቀሊል እኮ እዩ። ምናልባት ንዕኡ ዝኸውን ግዜ ኣይረኸብኩን ወይ እውን ንኸምኡ ትኸውን ጓል ኣንስተይቲ ኣይረኸብኩን ክኸውን ይኽእል እዩ። እንተዘይደሊኻ ደኣ ከመይ ጌርካ ትረክብ? ኣነ ንጓል ኣንስተይቲ ክረክብ ወይ ምስ ጓል ኣንስተይቲ ሻብ ሰቲ ክወፅእ እምነት የለን። ልክዕ ግን ኣብ ስራሕ፣ ገዛውቲ፣ ኣብ ቤት ትምህርቲ ትላለዩ ነበርና። ይኾናኻን ኣይኮነኻን ከኣ ኩላኻ ትፈልጥ ትኸውን። ኤኒዌይስ፣ ብዛዕባ ይኣኽሎ መስለኒ። ንስኺ ስለምንታይ? ናተይ ምስ ኣተዓባብያይን ባህርያተይን ዝተተሓሓዘ እዩ ክኸውን ዝኽእል። ሳሚ ሓፍተይ፣ ሞባይለይ ገዲፈያ ስለ ዝነበርኩ ኣይተቐበልኩኻን። ደሓር ከኣስ፣ ገዛና ዝኣክል መጺእክስ እንታይ ዘምልስ ነይሩኪ? እንታይ እዚኣታ? ፈሪሐ ትባና። በቃ ፈሪሐ። እንታይ ኮንኪ ፈሪሕኪ? ዝተዛረብክዎ ዘረባ ዋላ እኮ ብዘይፍላጥኩና እምበር ኣዝዩ ከቢድ ዘረባ እየ ተዛሪበ። ደሓር ከኣ ንዓኺ ዘይበልኩ ክኸውን ንስኺ ማዕረ ክንድኡ እኳ ዝሓርክስ ንስኺ ደኣ እንታይ ክትብለና ኢለስ በቃ ተሰቂቐ። እሞ ዘይትፈልጠኪ? ሪኣትኪ እኳ ዘይትፈልጥ። እንታይ እሞ ፈሊጠ? ገጽኪ ሪኣትኪ ትፈልጥ እያ። ንስኺ ምዃንኪ ከኣ ትፈልጥ እያ። ደሓር ከኣስ እንዴ ሳሌም ትበሃል ሓፍቲ ከም ዘላትኒ ጥራሕ እየ ትፈልጥ። ብዛዕባ እቲ ዝበልክኒ ከኣ ክነግራ ኣይክእልን እየ። ተኾንኩ እሞ ፈሪሐ። ንሳ መዓስ ኮይና? ሕልናይ እኮ ቅሳነት ገሊኡኒ። ብዝኾነ ባና ሓፍተይ፣ ኣባኺ ዘጋጠመ ኩሉ ባባ ነጊሩኒ እዩ። ብጣዕሚ ድማ ሓዚነ። እዚ ኩሉ ከይፈለጥኪ እየ ከምኡ ኢለ ተዛሪበኪ። ስለዚ ሶሪ። ጸገም የብሉን። እንዳፈለጥኪ ከምኡ ከም ዘይትብልኒ እፈልጥ እየ። ግን ንልቢ ከምኡ ሳሌም ሓፍተይ ኣብ ዘይትፈልጦ ጉዳይ ኣቲኻ ክሳብ ክንድኡ ይዝረብ ይሕረቅ። ሱስ ባና። ሕጅስ ኩሉ ነገር ተረዲኡኒ። ሕጂ ከማን ካልእ ዘይትፈልጥዮ ጉዳይ ክነግረኪ እየ። እንታይ ሓድሽ ጉዳይ ደኣ ዘይፈልጦ? ጽቡቕ። ብዛዕባ ሰናይ። ንስኺ ሓፍተይ ስለ ዝኾንኪ፣ ሊድያ መሓዛይ ስለ ዝኾነት በበይንኽን ኣይጥምተክን እየ። ብሓደ ዓይነይ እየ ዝርእየክን። ካልእ ኸኣ ብዛዕባ ሰናይሲ ሰናይ ጥራሕ እዩ ዝውስኖ። ኣነ ይውስኖ ዋላ ሊድያ ዋላ ንስኺ ትውስንዮ። ባና፣ ኣነ እኮ ዓርከይ ኣፍቃሪት እንተልያቶ ኢደይ ክስሕብ እየ። ንኻሊእ ኢለ ኣይኮንኩን ሓተኪ። ኣራይ ጽቡቕ። ሳሌም ሓፍተይ፣ ንስኺ ናትኪ ጥራይ ግበሪ። ካልእ ብዛዕባ ሰናይን ሊድያን በጺሐዮ ዘለኹ፣ ሰናይ ንሊድያ ብጣዕሚ እዩ ዘፍቅራ። ብዙሕ ግዜ ሓቲትዋ እውን ኣይተቐበለቶን። ስለዚ ብዛዕባ ናይ ክልቲኦም ርክብ እዚ ይመስል። እንተዘይተጋግየ እውን ኣብዚ ቀረባ እዋን ምሳኺ ስራሕ ክትጅምር እያ። ምሳይ? ኣብ ስራሕ? እሞ ሓቆም ሌላ ኣብ ዝሓጸረ ግዜ ካልኣይቲ ብሽፍቲ ትተሓጋገዘኒ ሰራሕተኛ ከም ትወልድ እየ ዝበለኒ። ልክዕ ንዓና እያ። ደሓን ደሓን ሳሌም ሓፍተይ። ሊድያን ሰናይን ዝኾነ ፍቕራዊ ዝምድና ሃልይዎም ወይ ገለ ዘይኮነ፣ ሰናይ ካብቲ ህይወት ንኸውጽኣ ኢሉ ፕሮግራም ዝገብሮ ዘሎ ምሕግዛ ኢሉ እዩ። ጽቡቕ ዓይኒ ረኣዮ ሕራይ። ብኸመይ ኣረጋጊጽኪ? ክሳብ ሕጂ በጺሐዮ ዘለኹ ሓበሬታ እዚ እዩ። ሊድያ ምሳኺ ስራሕ ስለ ዝጀመረት፣ ብሓንሳብ ስለ ዝረኣኽዮም፣ ዝኾነ ዝምድና ኣለዎም ማለት ኣይኮነን። ቀስ ብቐስ ግን ርክባቶም ከማዕብል ይኽእል እዩ። እሱ ግዜ ዝመልሶ ከም ዝብል ይክእል። ሶሪ ኣሪ ሓወይ፣ ደንጉየ ምሽ? ዋ፣ እዚ ናይ ዕረፍቲ ግዜኺ እምበር ኣብ ቴሌፎን ምድዋላት ወዲእክዮ? ናይ ብቐዳማይ ዘዕለልኩኻ ወዲ እኮ እዩ። ፊላ፣ እቲ ዘዕለልክኒ ምሽ? እወ፣ ዘኪርካዮ። ውይ ኣሪ ሓወይ እኮ ኣይትርስዕን ኢኻ። ከመይ ገይረ ክርስዖ? ሓደ ለባምን ንፉዕ ሰብ ንርሳዕ ድዩ? ድሓር ከኣ ሽዑ ኣነ ፈትየዮ ነይረ ነጊረኪ እየ። ናይ ብሓቂ በሊሕ ሰብ እዩ። ኣዘራርብኡ፣ ትሕትንኡ፣ ቁም ነገሩ። እንድዒ። እንታይ ደኣ ክሳብ ክንድዚ ምውዳስ? ኦ፣ ኣታ ንስኻ እኮ ግና ክተምጸለይ ኢኻ። ኣነ እኮ ኣድኒቐዮ እምበር ፈትየዮ ኣይበልኩኻን። ዋ፣ እንተ ፈተኽዮ እውን እኮ ዝፍቶ ሰብ እዩ። ዳና ሓፍተይ፣ ንስኺ እንተ ፈቲኽዮ ከኣ ንሕና ፈቲናዮ ማለት እዩ። ድሓር ከኣ ቁም ነገረኛ ሰብ እኮ እዩ። ጽቡቕ ኣለኻ ኣሪ ሓወይ፣ ግን ብዓይኒ ፍትወት ኣይጠመትኩዎን። ከም ሰብ ግን ዝድነቕ ሰብ እዩ። እሞ ርኢኺ፣ ንሓደ ሰብ ክተድንቕ እንተ ደኣ ጀሚርካ፣ ኣብ ልብኻ ቦታ ሂብካ ኣለኻ ማለት እዩ። ዋእ፣ ከመይ ገይሩ ከምኡ ክኸውን? ንኣብነት ንሓንቲ መሓዛኻ ጓል ወይ መሓዛኻ ወዲ ብልብኻ ቦታ እንተሂብካዮስ፣ እዚ ኩሉ ብዓይኒ ፍቕሪ ይጥመት ማለት ድዩ? ጽቡቕ ኣለኺ፣ ግን ብኸምኡ ዓይኒ ብሎክ ከይትገብርዮ ርእስኺ እየ ዝነግረኪ ዘለኹ። ሓቂ ሓይሽ፣ ከም ሰብ ብጣዕሚ ንፉዕ ሰብ እዩ፣ ግን ብዓይኒ ፍቕርስ ጠሚተ ኣይፈልጥን እየ። እዋ፣ ክሓተኪ እንዳ፣ ንስኺ ንሓዳር ትምነዮ ወዲ ከመይ ክኸውን ዲኺ ትደልዮ? ወላ እዚ ወዲ እውን እኮ ይጽላል እዩ። ማለተይ ፈቲኽዮ ኣለኺ? ኖ፣ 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 ዋእ፣ ከምኡ ማለተይ ኣይኮነን። ኣሪ ሓወይ ካብ ኣባ እኮ ገዲድካኒ። እንታይ እዩ ዳና ሓፍተይ መሲልኪ? ዝኾነ ነገር ናብ ረብሓኻ ከተውዕሎ ክትክእል ኣለካ። ንኣብነት፣ ወዲ ጥራይ ኣይኮነን ጓል ዝሓትት። ጓል እውን ብናታ ምስጢር ገይራ ኣብ ናታ ዓንኬል ክትእትዎ ትኽእል እያ። እወ፣ ጽቡቕ እንዲኻ ዘለኻ። ግን ከምዚ ኢለስ ተመራሚረሉ ኣይፈልጥን እየ። እዚ ኩሉ መንፍዓትኪ ኣብ ጾታዊ ፍቕሪ ደኺምኪ ማለት ድዩ? ይርድኣኒ ኣሎ እኮ። ንፍዕቲ ከም ዘይኮንኩ ግን እንታይ እሞ ክገብር እየ፣ ባህሪ እዩ። ባህሪኻ እውን እኮ ትቕይሮ ኢኻ ዳኑ። ዋላ ሕጂ ደኣ ይቀየር እምበር፣ ምስ ግዜ ለውጢ እናገበረ እዩ ዝመጽእ። እወ፣ ይርድኣኒ ኣሪ ሓወይ። እወ፣ ብሕጂ ኸኣ እንተነፋዕኩ። ዳኑ ሓፍተይ፣ ንፍዕቲ ምዃንኪ ኣነ እፈልጥ እየ። ብዙሕ ጥበብ ከም ዘለኪ እውን ይርድኣኒ እዩ። ትፈልጢ ዲኺ? ብዙሓት ዕድላት ክመጹኻ ኣይትጸበይዮም። ንስኻ ነቲ ዕድላት ክትከድዮ ክትክእሊ ኣለኪ። ጽቡቕ ኣለኻ ኣሪ ሓወይ። እወ እሞ፣ ዝተፈጥረ ዕድል ንጽቡቕካ ክኸውን ስለ ዝኽእል ዘይምሕማቕ። ኦ፣ ሎማዓንቲ እኮ ይጥዓኻ። እንታይ እዩ መሲልኪ ዳና ሓፍተይ? ኣነ ይፈትወኪ ከም ሓፍተይ፣ ካብ ኩሉ ድማ ከም ንእሽተይ ሓፍተይ መሳርሕተይ። ስለዚ ናትኪ ጽቡቕን ናትኪ ዝለዓለ ደረጃ ክትበጽሒ እየ ዝምነ። ናትኪ ሕማቕ ነገር ኣይደልን እየ። የቐንየለይ ኣሪ ሓወይ። እሞ ንኺድ ዶ ሻሂ ንስተ? ናይ ሎማዓንቲ ማዕዳ በዚሓ። ኦኬ። ንኺድ። ያ። እሞ ብቕድመይ ክኾን ኣለዎ እምበር፣ ትማሊ ደኣ እሞ ብሓንሳብ እንዲና ተራኺብና ኣምሲና። እንታይ ደኣ ከ ብሓንሳብ ረኺበና? እንድዒ ኣነ ወላ ሓንቲ ተረዳእንን። ግን ብሓንሳብ ተደሪርና ገለ ቢልና ኢና ኣማሲና። ባዕለን ድየን ደዊለናልካ? እዋ፣ ደይ እቲ ጉዳይ ስባን እያ መዲባቶ። ሊዱ ደኣ እንታይ ኢላ? ሰናይ ገለ ኢላ ኣይዘከረትን? ኣይ ሰኒ ዓርከይ፣ ዋላ ኣነ ክዝከር እንደ ተጸብየ ነይረ ግን ኣይዘከረቶን። ናይ ትማሊ ከባ እንታይ ጌርኩም? እንታይ ኣሎ ሓድሽ ነገር? ሓድሽ ነገር ዋላ ሓንቲ የለን በጃኻ ኢለካ። ከረድኣ ኢለ ፈቲነ ምርዳእ ኣብያትኒ። ደሓን ቀስ ብቐስ እዩ ሰኒ ዓርከይ፣ ኩሉ እኮ ሓንሳብ ክኾን ኣይክእልን። እንታይ ፈሊጠልካ እንዲኻ? ጽቡቕ ክንዕልል ውዒልና ነዛ ዘረባ እዚኣ የልዕለላ ኣለኹ። በቃ ኮርያ ከይዳ። ቁሩብ እኮ እንታይ ትብል? ዓርኪ ኣለኒ ጥራይ እዩ ዘረባኣ። ኣታ ሰናይ፣ እሞ ዓርኪ ኣለኒ ካብ በለትካስ ገለ ትፈትዎ ሰብ ደኣ ከይህልዋ? ሙሴ፣ ዘይከውን። ዓርኪ እንተዝህልዋስ ከመይ ኢላ እያ እሞ ነዚ ስራሕ እዚ እንዳሰራሓቶ ስቕ ኢሉ ክሪኣ? ኣነ ከም ዝመስለኒ ግን ነታ ዘረባ ከም መህደሚ እያ ትጥቀመላ ዘላ። እሞ ምስቲ ሕሉፍ ህይወታሲ ነብሳ ተትሕት ገለ ከይትህሉ። ባና ከመይ ነይራ፣ ሕጂ ከመይ ኣላ? ብቐረባ ምስኣ ከላ መሓዝኣ እንዳረኣየት ከመይ ገይራ እሞ ነብሰ ምትሓት ክስማዓ? ኣታ እንድዒ እሞ እንታይ ክንብል ኢና? ደይ ኣፍቂረያ ኮይነ እየ እምበር ዘይተፍቅረኒ እውን እኮ ክትከውን ትኽእል እያ። ንስኻ ትመስል ረኺባ እሞ እንታይ ጸገም ኣለዋ? ካልእ ንፈልጦ ኣበር ደኣ ከይህልዋ እምበር። ኣመና ስለ ዘፍቀርኩዋ በቃ ከይከስራ ፈሪሐ። ኣይትጋገ ሰናይ። ናተይ ሕሉፍ ፍቕራዊ ህይወት ትዝክሮ እንዲኻ ምሽ? ሕጂ ተመሊሰ ክነግረካ ኣይደልን እየ። እወ፣ ምስዚ ግን እሞ እንታይ ምትእስሳር ኣሎ? ንሓደ ሰብ ብምሉእ ልብኻ ኣይተፍቅሮ። ምኽንያቱ ኩሉ ልብኻ እንተሂብካዮ እንድሕር ተሰይሩ ንኽትጽግኖ ነዊሕ ግዜ እዩ ዝወስደልካ። ከምቲ ንዓይ ዝወሰደለይ ማለት እዩ። ብሓንቲ እባ እሞ ንኹለን ኣይትምዘነን። መዚነየን ኣይኮንኩን። ሕሰቦ እሞ፣ ንስኻ ንሊድያ ማዕረ ክንድዚ ኢኻ ኣፍቂርካያ ዘለኻ። ደሓር ንዝመጽእ ሳዕቤን ከኣ ክትጻወሮ ኣይትኽእልን ኢኻ። ብኸምኡ እየ ፈሪሀልካ ዝዛረበካ ዘለኹ። ከመይ ማለትካ? ንሓደ ሰብ ብምሉእ ልብኻ ከተፍቅሮ ጽቡቕ እዩ፣ እሞ ድማ ክትውንኖ ምስ ትኽእል። ንስኻ እንድሕር ደይ ወኒንካዮ፣ ካልእ ሰብ ካባኻ መጺኡ ተወሲድዎ ግን፣ ነቲ ዝመጽእ ሳዕቤን ክትጻወሮ ከቢድ እዩ። ካባይ ደይ ትመሃር ኢኻ። ኣንታ ብርሃነ፣ እንታይ ኢኻ ኮንካ ሎምስ? ዘይጠናይካ? እሞ ስቕ ኢለ ደይረኣኽዎ ዲኻ ደሊኻ? እሞ ነዲኡ እንታይ ዘንግር ኣለካ? ኣነ እኮ ክእረም ኢለ እምበር ኣብ መንጎኦም ሓዊ ከኣጉድ ኢለ ኣይኮንኩን ገይረ። ደሓር ከኣ ሓፍተይ እኮ እያ። ኣንታ ሓፍትኻ ምዃናስ ንፈልጥ። እሞ እንታይ ደኣ በለትካ? ቅጭጭ ከማን ኣይበላን። ኣይሰንበደት ኣይተገረመት። ደሓን ቅድም ምስ ወደይ እሞ ክመክር ሽዑ ንርእዮ ኢላትኒ ከይዳ። ሓቃ ንፍዕቲ ሰበይቲ እያ። ዘረባ ሓደ ሰሚዓ ክትምልስ ኣይደለየትን ማለት እኮ እዩ። ክላእ፣ ዘርኣይካ ብነብስኻ ከተመዛዝን ኣይትኽእልን ኢኻ። እዚ እኮ ንዘመዛዝን ሰብ ሓዉ እንዳተዛረቦ ከሎ ክሰምዖ ጥራሕ እዩ ዘለዎ። ንሱስ ወዳ ዶ ከይኮነ? ንሱ እኳ ይቐርባ። ዘርኣይ፣ ምስዚ ናይ ጓልካ ጉዳይ ተተሓሕዞ እንተ ደኣ ኣለኻ ኾንካ ክርድኣካ ኣይክእልን። ካብኡ ውጽእ ኢልካ ከም ተራ ሰብ ኮንካ ክትርእዮ እንተ ደኣ ፈቲንካ ግን ከቢድን ክትቅበሎ ዘይትኽእልን ጉዳይ እዩ። ስማዕ፣ ኩሉ ሓደ እዩ ንዓይ። ጓለይ ካብዚ ተዋፊራቶ ዝነበረት ስራሕ ተመሊሳ እንተቐረበትኒ፣ ወዲ ሓፍትኻ ከኣ ነዛ እተኣረመት ሰብ ናብ ቅኑዕ መስመር ኣትሒዙ ሓዳር ተገበረላስ እንታይ ጸገም ኣለዎ? ምስ ቀታሊ ዲኻ እኳ ዝዛመድ? ክላ ግደፈና እንዶ። እዚ ናይ ቀደም ኣገዳዲ ባህሊ እዩ ይብለካ ኣለኹ። ዋእ፣ ኣገዳዲ ኣይኮነን። እዚ በል ፈቲኻ ጸሊእኻ ጭዋ ባህሊ እዩ። ደሓን ንሱ ንግደፎ እሞ። በዚ ኮይኑ በቲ ግን እቲ ናይ ቀደም ባህሊ ይኹን እዚ ናይ ሕጂ ባህሊ ንኸምዚ ዓይነት ተግባር ኣይድግፎን ይብለካ ኣለኹ ኣነ። እሞ ነዚ ስለ ዘይድግፎ እንድዩ ወዲ ሓፍትኻ ካብዚ መስመር እዚ ኣውጺኡ ናብ ቅኑዕ መገዲ መስመር ኣትሒዝዋ ዘሎ። እሞ ኸ ደኣ እዛ ቅኑዕ መስመራ ዝሓዘት ናብራኣ እንተገበረት ጸገም ኣለዎ? ሰብ ከኣ ብሕሉፍ ኣይምዘንን ይመስለኒ። ዘርኣይ፣ ዝምዘን ኣሎ፣ ዘይምዘን ኣሎ። እዋ። እወ። ኦ፣ ብርሃነ፣ ኣነን ንስኻን በዛ ሓሳብ እዚኣ ንረዳዳእ ኮይኑ ይመስለኒ። ንግደፋ። እሞ ኣነ እኮ ንውሽጠይ ክቆጻጸሮ እፍትን እየ። ግን በቃ ኣነ ስምዒተይ ክቆጻጸር ኣይከኣልኩን በጃኻ። እዚኣ እኮ እየ ዝጸልኣ ዘለኹ ኣነ። ብኸቢድ ኣይተፍቅር ምሽ እብለካ ኣለኹ። ኣነስ እንታይ ረኺበ ካብ ፍቕሪ እስኪ? እንታይ እየ ረኺበ? ዝረኸብኮ ነገር ኣሎ? እንትርፎ ጥልመት? ክስታይ ተገበርናኸ? እንታይ? ንባና እንተ ተዛረብናዮ። ብዛዕባ እዚ ጉዳይ? እወ፣ ማለትሲ፣ ኣነ ከምዛ ዘይነገርኩኻ ጌርካ፣ ንዓኻ ከኣ ባና ክትሰምዓካ ስለ ትኽእል። ተሰኒ ዓርከይ፣ እንታይ እሞ ክብል ኣነ ንባና ሓሪ? ኣነ ከም ዘይተዛረብኩኻ ፊት ንፊት ዘይኮነስ፣ ጎቦ ጎቦ ጌርካ ትነግራ። ሊድያ ከኣ ክትፈልጥ የብላ። ኦይ፣ ሊድያ እሞ ግድን እንድያ ክትፈልጥ። ምኽንያቱ ንባና ክትዛረባ ከላ እኮ ካበይ ኣምጺእካ እዚ ጉዳይ እኮ እያ ክትብላ። እሞ እንታይ ደኣ ተገበርና ክሓይሽ እታ ሙሴ ዓርከይ? እሞ ደሓን በቃ፣ ኣነ ከምዛ ዘይተዛረብኩኻ፣ ንስኻ ንባና ከምኡ ጌርካ ትነግራ። እታ እንታይ እዮም ዝብልዎ፣ እዚ ክምስሉ ከለዉሲ፣ ላምሲ ብኢዳ ዝቐርባስ ብእግራ ትሓክኽ ድዩ ዝበሃል? ንዓኻ ደይሰምዓትካስ ንዓይ? ደሓን ንፍትን። እንታይ ደኣ እሞ ክንገብር ኢና እታ ሙሴ ዓርከይ? ደሓር ከኣሲ፣ መሓዛኣ ደይትእምና ጓል የላን በጃኻ ኢለካ። በጃኻ ተገደስ፣ በጃኻ። እታ ሰኒ ዓርከይ፣ እዚ እንታይ በጃኻ ገለ ድልዎ፣ ኣሕዋት ደይኮና ንስኻ። ጸገም የለን፣ ደሓን ገለ ክገብር እየ። እወ፣ ንሱ ደኣ ደይህንጡይነት እዩ ደዛርበኒ ዘሎ። ኣነ ደሓን ሰኒ ዓርከይ፣ ክሳዕ ክንድኡ ትጨነቐሉ። ደሓር ብዛዕባ እቲ ስራሕ ከ እንታይ ጌርካ? ስራሕ ደኣ ሕራይ ክትጅምር ኢላትንስ ተረዳዲእና ኣለና። ርኢኻ? እዚ ሕጂ ጽቡቕ ዜና እዩ። ምኽንያቱ ስራሕ እንተ ደኣ ብሓንሳብ ክትውዕሉ ጀሚርኩም፣ ምልምማድ ክመጽእ እዩ። ተፍቅረካ እውን ትኽእል እያ። ንሊድያ ኣብ ኢደይ ኣእትየያ እንተ ደኣ ርእየ፣ ነዚ ኣምላኽሲ እንታይ ዘይሃብካኒ እየ እሞ ክብሎ። ደሓን ደሓን ኣታ ሰኒ ዓርከይ፣ ክሳዕ ክንድኡ ይጨነቐሉ። ሕጂ ክስታይ ግበር። እንድያ እሞ ኣብቲ ፒኮሎ። እቲ ምኽንያት ፍለጦ እባ እንታይ ኣንትኡንኩራ። ኣወይ ተደንጎኹ ኣብ ልክዕ ቆጸራ። ኣቲ መሓዛይ፣ ደሓን ዲኺ? እንታይ ኢኺ ቀትሪ ምድሪ ናይ ቆጸራ ደርፊ? ቆጸራ ኣለኪ ድዩ? ኣንቲ መዓረይ፣ ከማ መጺኣትኒ ወደይ ኣብዛ ኣፈይ፣ ከመይ ደርፊ? ንመንበሪ ሒዛ መጺአ። እንታይ ደኣ እዚ ይኣኽለና ድዩ? ይኣኽሎ እዩ፣ ይኣኽሎ እዩ። እሞ ክትሓልምዮ ዝሓደርኪ ክኸውን ኣለዎ። ሱስ ከበል። እንታይ ከ ደኣ ኣባ? ምስ ኣኪለስ ዘይትራኸቡ ዘለኹም? ሱስ ከበል፣ ምስ ኣኪለ ቴሌፎን ጥራሕ ኢና ኮይንና ዘለና። ቴሌፎን ጥራሕ ደኣ? ኣይነገርኩኽን ድየ? ጌሹ እኮ እዩ ዘሎ። ናበይ ደኣ ጌሹ? ደይ ስራሕ ኣለኒ ገለ ኢሉኒ። ኣኪለ እሞ ትፈልጥዮ እንዲኺ። ኩሉ ሓሳባቱ እኮ ይነግረካን እዩ። ኣቲ በጃኺ እባ ተበራበሪ። ኣኪለሲ ክንድዚ መዓልታት ከገይሽ ዝኽእል ስራሕ ኣለዎ እምበኣር። ናበይ ምዃኑ ከ ከይነገረኪ? እታ ስርሑ እዛ ንፈልጣ ደይኮነትን። ሊዱ፣ ብዛ ከተማ ርኢኽዮ ዲኺ? ዋ፣ ርእዮ ጥራሕ፣ ክንደይ ግዜ ደይ መንገዲ ርእዮ ዘለኹ? እንታይ ክትብልኒ ዘለኺ? እሞ እንታይ ደኣ ኢልኪ? ሰላም እኮ ይበልክዎ። ርእዮ ጥራሕ ግን ኣይኮነን። ዋ፣ ንሱን ኣከዳድንኡን ኣብ ከመይ ዝበለት መኪና እኮ እየ ርእዮ። ከይገረመኒ ኣይተረፈን። ሶሪ፣ ተጋጊኺ ኣለኺ። ዋ፣ ኣኪለ ዝፈልጥዮስ ከመይ ዝበለት ማኪና? ካልእ ሰብ ኢኺ ርኢኺ። ዋ፣ መሓዛይ፣ ኣነ እውን እኮ ዓይነይ ዲለስ ደጋጊመ እየ ጠሚተዮ። ግን ንሱ እዩ፣ ኣይተጋገኹን። ሓንሳብ ከይከውን ከማን ክልተ ግዜ ርእየዮ። ዋ፣ ሊደይ ተጋጊኺ ኣለኺ ዘይከውን? ዋ፣ ከመይ ገይሩ? ክዳውንቲ ጥራሕ ከይከውንስ ማኪና? ዋ፣ ኣነ እውን እኮ ንሱ እዩ ገሪምኒ። ሓቃ እንድያ ደኣ እዛ ወዲ ክትጠፍእ እኮ ኢለ። ናቱ ብፍጹም እንድያ ክትከውን ዘይትኽእል። ሕሰብዮ እሞ፣ ካብ ዘይንራኸብ እኮ ክልተ ሰሙን ኢና ጌርና ዘለና። ኣብ ውሽጢ ክልተ ሰሙን ማኪና ክገዝእ እኽእል? ኣይከውንን እዩ። እንታይ እሞ ፈሊጥና ኢልክና ኢኽን? ምስኡ ኸኣ ዝኾነ ሰብ ኣይነበረን። እዋ፣ ሊዱ፣ ማዕረ ማኪና፣ ትማል ትማል ገንዘብ ሃብኒ እናበለ ዘጽመኒ ዝነበረስ ማኪና ክገዝእ እኽእል? ዘይከውን እዩ እዚ። ኣቲ መሓዛይ፣ ምስ ረኣኽዎ እኮ ፈዚዘ እየ። ምኽንያቱስ፣ ካበይ የምጽኦ ይኽእል ኢለስ ብዙሕ እየ ሓሲበ። ኩሉ ነገር እኮ እዩ ተቐይሩ። ከምዚ ኣብ ሕጽኖት ዘሎ መርዓዊ፣ ንሱን ባልኡን ካብ ከመይ ዝበለ እንዳ ክዳውንቲ ክወጽእ እኮ እየ ርእየዮ። ሊደይ፣ ካልእ ሰብ ርኢኺ ኣለኺ። ኣኪለ ትፈልጥዮ ኢኺ። ኣብ ጅቡኡ ቅርሺ ከቐምጥ ዝኽእል ሰብ ኣይኮነን። ንሽጋራ እኮ እዩ ዝልምነኒ፣ ትፈልጢ እንዲኺ። ዋይ፣ ኣትፈልጥ። ኣነ እውን እኮ እሱ እዩ ገሪምኒ ዘሎ። ኣብ ሓጺር ግዜ ክንድዚ ምቅያርሲ ዘይእመን ኮይኑኒ። ኣንቲ ሊደይ፣ እሞ ይሓብኣለይ ነይሩ ክኸውን ይኽእል? ገንዘብ እናዋህለለ? ኖ፣ ኖ፣ ኣኪለ ከምኡ ክገብር ኣይክእልን፣ ተጋጊኺ ኣለኺ። ከመይ ማለትኪ ኢኺ? ኣቲ ሊደይ፣ ሕሰብዮ እሞ፣ መባእሲና ኩሉ ግዜ ትፈልጥዮ ኢኺ። ገንዘብ ኣለካ ሃበኒ የብለይ፣ ንሱ ዘይኮነን ዘረባና። ካበይ ኣምጺኡ እሞ ማኪና ክገዝእ ዝኽእል? ክንድዚ ነገራት ክሓብኣለይ ይኽእል ኢልኪ ትሓስቢ? መሓዛይ፣ ኣነ እኮ ምስቲ ደሃዩ መጥፍኡ እዩ ተጠራጢረ እምበር፣ እሱ ደኣ ክንደየናይ ናቱ ከይትኸውን። ዋ፣ እሞ ናይ መን ደኣ? ዋ፣ እቲ መሓዛይ እንታይ እሞ ፈሊጥና? ሎምስ ንኣምኖ እኮ ጨኒቕና። ደውልሉ እንዶ። ክድውለሉ? ደውልሉ ዋ። ሓቂ ኢኺ፣ ክድውለሉ ሓይሽ። ኢሂ፣ እንታይ ኾንካ ትስንብድ? እዋ፣ እምበኣር ሕጅስ ካብ ገዛይ መጺእካ ተፈራርሐኒ ጀሚርካ። ኣየናይ ገዛይ? እዚ ድዩ? ብዓመት ዘጥረኻዮ ገዛ ክትፈልጥ ኩሉ ነገር በጺሕናዮ ኢና። ዝተሓብአ ምስጢር ከም ዘየለ ክትፈልጥ ነይሩካ። ሓወቦይ ቀስ ኢልና ንረዳዳዮ። ማለትስ ዓዕ ኢልና ደፈና ግን ንስኻ። ንመን ክጥዕሞ ኢና ርእስና ኣድኒንና ዘለና? ርእስኹም ኣድኒንኩም ዘዝበለኩም እሺ እንዳበልኩም ስለ ዝኸድኩም እኳ እዩ ኣብዚ በጺሑ ዘሎ። ካብ ሎሚ ግን ክትፈልጥ ኩሉ ነገር ተወዲኡ። እንታይ ኢኻ ትፈልጥ ወረ? ኣነ የኽብሮም፣ ኣነ ሕርኽርኽ ዝብል ዘይብለይ ነጻ ሰብ እየ እብለካ። ንሱ ነቶም ፖሊስ በሎም። ባዕሎም ድማ ከዕልሉኻ እዮም። ሓወቦይ፣ እዚ እኮ ፖሊስ ዘምጽእ ጉዳይ የብሉን። ባዕልና ክንውድኦ ንኽእል ኢና። ባባ ካብ ዝተወደአ ነገር ዘይትካታዕ። ኣታ ከመይ ትዋላውል ኢኻ? ኣዲኹም ቀቲሉ፣ ንብረትኩም ዘሚቱ፣ ብገዛእ ሃብትኹም ኣገልገልቱ ገይሩኩም ጸኒሑሲ ስቕ ኢልና ንስደዶ ትብል ኣለኻ? እዚ ዘይከውን እዩ። ኣቱም ሰባት ዘይትገድፉኒ፣ ዘይትገድፉኒ እንታይ ገይሮም? ባባ ደሓን ዲኻ ኾንካ? ንስኻ ክትክብር ናብዚ መጺኻ? ይስኸን ከም ኣቦኺ ኢልክስ ገዛ ናይ በይነይ ትብሊ ዲኺ? ንስኻ ስነ ስርዓት ግበር። ንዓኻ ኣቦኻ ምዃኑ ኣጸቢቕካ ትፈልጥ ኢኻ። ከምኡ ጌርካ ኣይትዘንቱ፣ ሓራይ? ኣንታ ከዛርብና እዮም ደልዮም። በሎ ነቲ ክትብሎ ዘለኻ መደብ ኣብታ ሒዝካ እዩ። እዋ። እሂ። ኣታ በልኪ ክሳብ ከምዚ ኢላ ዝደፈረካሲ እንታይ ትገብር ኣለኻ? ወይ ኣነ ጸጋይ ኣነ። ኣህ፣ ጽገ፣ እንቋዕ ነዚ ከይረኣኺ ከድኪ። ኣንታ ሰብኣይ፣ ናብዚ ገዛ ገጽካ ከይትመጽእ ኣጠንቂቐካ ነይረ ይመስለኒ። ናብዚ ዘምጽእ እንታይ ኣለካ? ዕግርግር ክትፈጥር ድዩ ዕላማኻ? እቲ ዕግርግር ደኣ ቀደም ንጸጋ ሓፍተይ ኣታሊልካ እቲ ወረቐትካ ምስ ሓዝካ እኮ እዩ ተፈጢሩ። ወረቐት? እወ። ናይ ምንታይ ወረቐት? እዚ ደይኮነ እቲ ወረቐት። ባባ፣ እንታይ እዚ? እንታይ ስራሕ ኦኬ? ሕጂ እኮ ኢና ንድንድን። መልሰላ። ሕጂ እኮ ንብዓት። ኣንብብዮ። ኣንብብዮ ጽቡቅ ጌርኪ። መስተንክር፣ መስተንክር ናይዛ ዓለም ነገር። መስተንክር፣ መስተንክር እዩ ናይ ወዲ ሰብ ነገር። መስተንክር እዩ ጉዳም ዘሕዝን ዘብኪ፣ ሰኣን ሓደ ለባም ዝመክር ዝኣሊ፣ ኣዕዋፍ ተዳኺቶም ብንዋይ ዝሰሊ፣ ክናኸሱ ውዕሉ መዓልቲ መዓልቲ፣ ካብ ሓድሕድ ይገድፉ በትኪ ወዲ በትኪ፣ መስተንክር እዩ ጉዳም የሕዝን የብኪ። ሓደ ካብቲ ሓደ ምሒር ዝገደዱ፣ መሬት ከይወግሐ መጋርያ ዝኣብዱ፣ ሰኣን ስኒት ፍቕሪ ገዛ ብገፊሑ፣ ሕጂ ደሞ ሓይሽ እምበኦም ፈሪሱ፣ ሽሻይ እናፈሰሰ ጎደሎ ዘይብሉ፣ በዚሑ ስስዐ ንዓይ ንዓይ ይብሉ። ኣመና ጭካኔ ገበናዊ ተግባር፣ ከብድኻ ክትመልእ ብሓሶት ምምስካር። መስተንክር፣ መስተንክር ናይዛ ዓለም ነገር። መስተንክር፣ መስተንክር። ዝርከብ ነገር መስተንክር፣ መስተንክር እዩ ናይ ወዲ ሰብ ነገር።